ትዕግስቲ ፍስሃየ፣ ከመይ ኣለኺ? ጽቡቕ ኣለና። ሓረጉ፣ ከመይ ኣለኺ? ሓረጉ ዋለታ። ኩሉ ሰላም እዩ እሞ፣ ሕጂ ካብ ብሓባር መሳርሕቲ ነበርሲ፣ ሕጂ ኣነ ጋዜጠኛ፣ ንስኺ ከኣ ተሓታቲት ኢኺ ኮንኪ ዘለኹ እሞ፣ ሎሚ ዝዓደምኩኺ ምኽንያት ኣብ ልዕሊ ደቂ ኣንስትዮ ዝግበር ዓመጽን ኣድልዎን ብዝምልከት ጎስጓስ ክካየድ ቀንዩ እሞ፣ ብኻልእ እናተታሒዝና ሸለል ስለ ዝበልናዮ፣ ዋላ ንቑሩብ ግዜ ኣቓልቦ ክንህቦ፣ ኩሉ ግዜ ክለዓል ዘለዎ ኣርእስቲ እዩ። ግን ኣብቲ እዋኑ ከኣ ዝያዳ ኣተኲርካ ኩሉ ሰብ ስለ ዝዛረበሉ ንዛረበሉ ኣለና እሞኒ፣ መጀመርያ ሓበሬታ ክትብኒ ወይ ርእይቶ ከተካፍልኒ ፍቓደኛ ስለ ዝኾንኪ ብሽም ሰማዕቲ ሬድዮ ኤረና የመስግነኪ። ትዕግስቲ ፍስሃየ፣ ካብ ኣነ ዝገልጻስ ባዕልኺ ተገለጽክያ ይሓይሽ እሞ፣ ኣነ ብጣዕሚ ቁሩብ እየ ዝፈልጥ ብዛዕባኣ። መሳርሕቲ፣ ናይ ሓባር መሳርሕቲ ነበር፣ ኣብ ጉዳይ ደቂ ኣንስትዮ ኣመልኪትና ከኣ ወከልቲ ሚኒስትሪ ዜና ኮይንና ብሓባር ምስ ሰራሕና ኢና ዝያዳ ተፋሊጥና። ብዛዕባ ደቂ ኣንስትዮ ጸቢቕኪ ከም ትግደሲ፣ ብዙሕ ሓሳባት ተልዕሊ ከም ዝነበርኪ እየ ዝፈልጥ። ብኡ ምኽንያት እየ እውን ዓዲመኪ። ግን እስከ መጀመርያ ትዕግስቲ ብዛዕባ ነብስኺ ንህዝቢ ክትነግርዮ ትደልዪ፣ ብኡ ንጀምር። የቐንየለይ ነዚ ዕድል ዝሃብክኒ። ትዕግስቲ ፍስሃየ እበሃል። ትዕግስቲ ኣብ ኤርትራ ተወሊደ፣ ኣብ ሱዳን ዓብየ፣ ብድሕሪኡ ኤርትራ ድሕሪ ናጽነት ኣቲና፣ ኣብቲ ሚኒስትሪ ዜና ንፋለጥ ምሳኺ ሓረጉ ከም ትፈልጥዮ፣ ከም ጋዜጠኛ ሰሪሐ። ብዛዕባ ጉዳይ ደቂ ኣንስትዮ ምስ ነልዕል ድማ፣ ኣብ ጋዜጠኝነት ድዩ ኣብቲ ናይ ሚድያ ስራሓት ክሰርሕ ከለኹ ድዩ ቅድሚኡ ተማሃሪት ከለኹን መጽናዕትታት፣ ናይ ሃማደኤ ድዩ ካልእን፣ ከምኡ እውን ኣብ ሚኒስትሪ ዜና ሓንቲ ካብተን ናይ ደቂ ኣንስትዮ መደባት ፕሮፖዝ ገይረ፣ መደብ ናይ ደቂ ኣንስትዮ ኣብ ሬድዮ ዝገበርና ካብኣተን እየ። እቲ ቀንዲ ምኽንያት ወይ እቲ ተገዳስነት፣ ብፍላይ ኣቶ ቅድሚ ናብኡ ምባል፣ ሓንቲ ነገር ብዛዕባኺ ነዞም ሰማዕትና ክነግሮም እየ። ትዝክርዮ ዶ ሓደ ግዜ ንሚኒስትሪ ዜና ወኪልና ሃማደኤ መጀመርያ ናይ ዞባ ማእከል ሓለፍቲ ኢለን ምስ ኣከባና ዝሃብክያ ርእይቶ ብዙሕ ግዜ ይዝክራ እየ፣ ጽሒፈላ እውን እፈልጥ እየ። እዛ ሕጂ ናይ ሃማደኤ ወኪል ኮይና ዘላ ወይ ኣደ ወንበር ፕረሲደንት ሃማደኤ፣ ሕጂ ፕረሲደንት ሃማደኤ ኮይና ዘላ ወይዘሮ ተኽኣ፣ ንሕና ንሚኒስትሪ ዜና ወኪልና ከይድና፣ እሳ ኸኣ ንሚኒስትሪ ትምህርቲ ወኪላ መጺኣ፣ ኣብታ ዝተገብረት ኣኼባ ኣብ ልዕሊኣ ዝወረደ በደል፣ ኣብ ልዕሊኣ ድሕሪ ናጽነት ካብ ስራሓን ካብ ሓላፍነታን ኣውሪዶም ወይ ከም ዝተገለለት፣ ከም ዝተረስዐት፣ ብሰንኪ እቲ ድሕሪ ናጽነት ኣብ ብዙሓት ደቂ ኣንስትዮ ዘጋጥመን ምስ ውላድን ካብ ስራሕ ምምዝባልን ነጊራህና። ሽዑ ንሳ ነቲ ዘጋጠማ በደላት ከኣ ናብቶም ሓለፍቲ፣ ላዕለዎት ሓለፍቲ ሽዑ ስማቶም ትጠቕሶም ነይራ። ከይዳ ነቲ ሽግር ክፍታሕ ከም ዝጸዓረት ምስ ነገረት፣ እስኺ ተቓዊምክያ። ሽዑ እስኺ እንታይ ኢልኪ? ተኽኣሲ እስኺ ሰብ ሓለፍቲ ስለ ትፈልጢ፣ ደጋጥመኪ ዓመጽን በደልን ናብቶም ሓለፍቲ፣ እቶም ሓደ ናብቲ ናይ ሚኒስተር፣ ናብ ሚኒስተር ናይ ትምህርቲ ዝነበረን ናብ ሓላፊ ናይ ህግደፍ ዝነበረን፣ ሓለፍቲ ህግደፍ ዝነበሩን እያ ከይዳ፣ ከምቲ ሽዑ ስማቶም ዝጠቐሰልና። እስኺ ነዚኦም ስለ ትፈልጢ ናብኦም ኬድኪ። እዚ ኩለን ተራ ደቂ ኣንስትዮ ኤርትራ ግን እዞም እስኺ ዝጠቐስክዮም ሓለፍቲ እኳ ኣይፈልጥኦምን እየን። ስለዚ ንሕና፣ እስኺ ሰብ ስለ ትፈልጢ ሽግርኪ ዝሰምዓኪ ረኺብኪ፣ ንሕና ንብል ዘለና ከኣ ሲስተም እተሃነጽ፣ ኩለን ደቂ ኣንስትዮ ኤርትራ ጸገመን ደስምዓሉ፣ ጥርዓነን ደስምዓሉ ሲስተም ይሃሉ፣ ትካላት ይሃሉ፣ በቲ መገዲ ትካላተን እምበር፣ ከምዛ ዝበልክያ እዚኣስ ፍታሕ ኣይኮነትን፣ እዚኣስ ንዓናስ ትምህረና ኣብነት ኣይኮነትን ኢልኪ ተቓዊምክያ። ትዝክርያ ተኾይንኪ እታ ኣኼባ ትዝክርያ ዶ? እታ ኩነታትን እታ መድረኽን እዝክራ ሓረጉ፣ ብዙሕ እውን ርእይቶታት ህበ ከም ትፈልጥዮ ኣብ ኣኼባ ድዩ ገለመለ። ሕጂ ቴንደንሲ ወይ ኩሉ ግዜ ነቲ ኩነታት ከንጸባርቕ እፍትን፣ እንታይ ጌጋ ኣሎ ከብል ቁሩብተይ ትዝክረኒ እዚኣ። ብጀካ እዚ እውን ሓረጉ ቅድሚ ሕጂ ንኻልኦት ደቂ ኣንስትዮ ኣብ ኣገልግሎት ነበራ፣ ኣብ ሃማቲኤ ደን ተመዲበን፣ በቶም ኣብ ገለ ክፋላት ናይቲ ጨንፈራት ናይ ሃማደኤ ድዩ ዞባታት ዘጋጥመን ነበረን ግፍዒ ናብ ሃማደኤ ደቕርብኦን ነበራ። ዓገብን ወይ ስምዕታን እውን ደይሰምዓ ነበራ እውን ምስ ገለ ኣባላት ሃማደኤ እውን ይሓትት ነይረ እየ። ከም ኢንትረስት ማለት እዩ፣ ከም ሰብ ርዳእካ እቲ መሰል ምግፋፍ ኣብ ኩሉ እዩ ዘሎ። ግን ናይ ደቂ ኣንስትዮ ክትረክብ ከለኻ እውን ከምዚ ዝበልክዮ እቲ ግፍዒ ኣብ መንጎተን መራሕቲ ናይ ሰውራ ወይ ኣብ ሰውራ ዝተቓለሳ ተጋደልቲ ጥራይ ደይኮነ፣ ድሕሪኡ እውን ኣብ ታሕቲ ወሪዱ እዩ፣ ኣብቲ ንኣሽቱ መንእሰያት ድዩ ደቂ ኣንስትዮ ሕጂ እውን ቀጻሊ እዩ ዘሎ። ስለዚ ያ፣ ይብል እየ፣ ይዝክረኒ ቆቁሩብተይ እቲ ዲቴይል እየ ደይ ዝክሮ እምበር እወ እዝክሮ እቲ መድረኽ። ድሕሪኡ ከጉልሓ ፈቲነ ነይረ፣ ኣብ ገለ መደባት ማለት ሲ ሕጂ ሽዑ ወይዘሮ ተኽኣ ሚኒስትሪ ትምህርቲ ወኪለ እያ ኣብቲ ኣኼባ ምሳና ተሳቲፋ። ድሕሪ ቁሩብ ጽንሕ ኢላ ኣብ ካልኣይቲ ወይ ሳልሰይቲ ኣኼባ ከኣኒ ናይ ዞባ ማእከል ኮይና። ሕጂ ከኣ ናይ ሃገር ሙሉእ ናይ ፕሬዚደንት ሃማደኤ እያ። ስለምንታይ ኣብቲ ስልጣን መጺኣ ኣይኮንኩን ድብል ዘለኹ፣ ግን እሳ ዝሓለፈቶ መገዲ ከምቲ ሽዑ ብቕንዕና ኢለ ግምት ዝነገረትና ዓመጽ ኣብ ልዕሊ ደቂ ኣንስትዮ ይቕጽል እዩ ዘሎ። ሕጂ ብዙሕ ስለ ዝኾነ እቲ ኣብ ልዕሊ ደቂ ኣንስትዮ ዝወርድ ዓመጽ፣ ሕጂ ናይ ዓለም ሙሉእ ኣይንዛረብን ኢና። ብዛዕባ ዓለማዊ ኮና ክንዛረብ ኣብ ደቂ ኣንስትዮ ኤርትራ ኢና ክነተኩር። እንታይ እንታይ ኢልና ክንጸምቆን ንኽእል? ኣብ ምንታይ ኣብ ምንታይ እየን ደቂ ኣንስትዮ ዓመጽ ዘጋጥመን? ድሕሪኡ ኸኣ መን እዩ ነዚ ዓመጽ እዚ ክቃለሶ ዘለዎ ዝብል ከነተኩር ኢና። ያ፣ እቲ ዓመጽ ቀንዲ ነቲ ዓመጽ እውን ደርጉዶ ነገር እንተሎ ክንብል ኮይና፣ እቲ ባህልን ኣተሓሳስባን እቲ ጸቕጢ ኣብ ደቂ ኣንስትዮ ከም ደሎ ሓደ ባንዴራ ኮይኑ ወይ ጽላል ኮይኑ፣ ልዕሊ ኩሉ ግን ሕጂ እቲ ዝያዳ ዘሰክፈካን ደሰንብደካን እውን መጽናዕቲ ተገይሩ እዝን እዝን ክትብለሉ ዘይትኽእል መድረኽ ናይ ደቂ ኣንስትዮ ዓመጽ ሓያል ምዃኑ ብምንታይ ኢኻ ትፈልጥ? እቲ ኣብ ሃገራዊ ኣገልግሎት ዘሎ ኩነታት እዩ። ሃገራዊ ኣገልግሎት ንዓመትን ፈረቓን ይበሃል። ሃገራዊ ኣገልግሎት ወይ ግበር ኣይትግበር እዩ ከም ትፈልጥዮ ናይ ወተሃደራዊ ስራሕ። ሕጂ ምስዚ ዝተሓሓዘ ናይ ሓላፍን ትሕቲ ሓላፍን ኣተሓሕዛ ዝተተሓዘ እቲ ናይ ደቂ ኣንስትዮ ጸቕጢ ከቢድን ዓመጽን ከም ደሎ ርዳእካ እዩ። ነዚ ግን ብኸመይ ክፍታሕ ኣለዎ ወይ ብኸመይ ክግበር ኣለዎ? በቲ ሃገር ደረጃ ድዩ፣ በቲ ኣብቲ ሃገር ደሎ ስርዓት ድዩ መንግስቲ ክንብሎ እውን ደሸግረና? እዚ ይግበር እዩ ወይ እዚ ንገብር ኢና፣ ብኸምዚ ፈቲሕና፣ ከምዚ ከይዝ ተራእዩ፣ ብኸምዚ ጌርና ፈቲሕና ኢሎም እውን ደቕርብዎ የለን። ሕጂ እንታይ እዚ ደረዳእካ ሓረጉ ሓብተይ? እቲ ጸገም ከቢድን ረዚንን ጥራይ ምዃኑ፣ ቀጻሊ ምዃኑ ጥራይ ደይኮነ ዘሰክፈካ፣ ንዕኡ እውን መጽናዕቲ ተገይሩ እዝን እዝን ክትብለሉ ደሸግር ሃዋሁ እዩ ዘሎ። ማለት ንኣብነት ንኣነ ንስኺ ህይወት ገለ ከለና ኣብቲ ሚኒስትሪ ዜና ደቂ ኣንስትዮ ኣብ በቦታና ንቃለሶ ዝብል ታሽሙ ሒዝና፣ ንኣብነት ናብ ሚኒስትሪ ዜና ንሕና ደቂ ኣንስትዮን መራኸቢ ብዙሃንን ኢልና ኣብኡ ዘሎ በደላት ንሕና ናህና ኣፍራይነት እንታይ ነፍሪ፣ እቲ ናህና ፍርያት ክንደይ ቁጽርና እንታይ ነፍሪ፣ ኣብቲ ሚኒስትሪ ዝነበረና ተራ፣ ሚኒስትሪ ዜና ከዓ ፍርያቱ ንደቂ ኣንስትዮ ዝገብሮ ዘዳልዎ መደባት ካብ ድራማ ጀሚርካ ክሳብ ካልእ ዓንቀጻት ኣብኡ ዝቃልሑ ንደቂ ኣንስትዮ ዘድልዉ ወይ ዝሃርሙ ኣተሓሳስባታት ከም ሓደ ኬዝ ስታዲ ምጺና ኣቕሪብና ነርና መስለኒ ዝዝክርዮ ተኾይንኪ። ኣብ በቦትኻ ኢኻ ትቃለሶ ንዝኾነ ዓመጽ። እወ፣ ሕጂ ምናልባት ሽዑ ጽሉላት ኢሉ ብዙሕ ሰብ ዋላ ክንደይ እውን ፈሪሐን ነቲ መደብ ክቕርባ ዝሓሰባ ዝጠለማና ነይረን። ስለዚ እቲ ማለት ወጻ ኣብ ልዕሊ ደቂ ኣንስትዮ ዝወርድ ብጣዕሚ ብዙሕ እዩ። ፖለቲከኛታት ጥራይ ደይኮነ ዋላ እቲ ሕብረተሰብ ብመሰረቱ እውን ሓደ ኣባታዊ ሕብረተሰብ እዩ። ንሰርሕ ኢና፣ ኣብቲ ቁጠባ ንሳተፍ ኢና፣ ግን ወነንቱ ካልኦት እዮም፣ ኣመሓደርቱ ካልኦት እዮም። ነዚኣ ከም ኣብነት ናይታ ሚኒስትሪ ዜና ዘቕረብናያ ትዝክርያ እንተኾይንኪ፣ ኣብቲ ኣጀንዳ ሴቲንግ ደቂ ኣንስትዮ ኣባል ናይ ክፍሊ ትበሃል የላ። እቲ ኣጀንዳ ሴት ዝገብር ሲ ኩሉ ወዲ እዩ። ኣቃላሕቲ ጥራይ ኢና ነርና። ኣብቲ ታሕቲ ተዘይኮይኑስ ኣብቲ ላዕሊ ንኣብነት ብዙሕ ናይ ደቂ ኣንስትዮ ተራ እውን ኣይነበረን። ነዚ ከም ብስታቲስቲክስ እውን ኣምፂናያ ነርና ትዝክርዮ እንተኾይንኪ። ስለዚ ደቂ ኣንስትዮ ኣብ በቦትአን ከምኡ ገይረን እንተዘይተቓሊሰን፣ ቃልሲ ኣብ በቦትኻ ኮይንካ ለውጢ በቦትኻ ኣብታ ደደለኻያ። ኣብ ብስራሕ፣ ብትምህርቲ፣ ብሕጊ፣ ኮታ ብኩሉ ብግብራዊ ተሳታፍነት እዩ ክረጋገጽ ዘለዎ። ኣብዘን ዝጠቐስኩልኪ ጸገማት ኣተኪርና ንዛረብ። ናትና ተሳትፎ ኸ መን እዩ ክፈትሖ? ኣብ ልዕሊ ደቂ ኣንስትዮ ዝወርድ ዘሎ ዓመፅን በደልን ቁፅሪ ይብሉን። ብዙሕ እዩ፣ ብጣዕሚ ብዙሕ እዩ። ከቢድ ኢኻ። ዓመታት ስር ዝወሰደ እዩ። ዕቱብ ቃልሲ ዘድልዮ። ስለዚ እተን ደቂ ኣንስትዮ እሞ ኣብዚ እቲ ዝተበደለ፣ እቲ ተዓሚፀ ዝብል እንተዘይተበጊሱ ሲ መን እዩ እቲ ለውጢ ከምፅኦ? ያ፣ እቲ ለውጢ ብርግፅ እዩ ካብ ገዛኻ እዩ ድጅምር፣ ድሕሪ ገዛኻ ነብስኻ ኣብ ልዕሊኡ ይቐጻሊ እዩ ዘብል። ግን እቲ ሕመረት ናይዚ ጸገም እቲ ኣብ ውልቀ ሰባት ደሎ ወይ ኣብተን ውልቀ ሰባት ደሎ ምዕባለ ጥራይ ኣይኮነን ተደሪቱ ድተርፍ ደሎ። እቲ ጸገም ትካላዊ ኣሰራርሓ ተደይብልካ፣ ወላ ድጸዓረ ውልቃዊ ስራሓት ኣብ መዕለቢኡ ክበጽሕ ኣሸጋሪ። ሕጂ እቲ ናይ ኤርትራ ኣልዒልና እንዲና ንዛረብ ዘለና፣ እቲ ቀንዲ ጸገም ከምዚ ዝበልክዮ ቀጻሊ እውን ይግበር እዩ፣ ግን ኣብ መወዳእታ መዕለቢ ደይርከበሉ እሱ እዩ እቲ ጸገም። ትካላዊ ኣሰራርሓ የለን። ከም ተኸኣ ክንገልጻ ጸኒሕና፣ ተኸኣ ጸገማ እውን ኣልዒላ ኣብቶም ዝሓለፉ ኣብ ዓበይቲ ሓለፍትታት ስለ ዝበጽሐት ጸገማ ተራእዩ ኣብዚ ደረጃ እዚ እውን በቲ ኣራዳድኣን በቲ ኣተራጉማ ናይቲ ደሎ ትካል ተኻሒሳ እያ ማለት ኢልካ ኢኻ ትሓስብ፣ በቲ ናቶም ኣራዳድኣ ማለት እዩ። ምክንያቱ ነቲ ዝፀዓረትሉ ፀገማ ድዩ በቲ ሓለፍቲ ዘጋጥማ ነበረ ፀገም መሰናኽል ሓሊፋ ሕጂ ሓላፊት ኮይና ኣላ። እቲ ፀገም ግን ተኸዓ ሓላፊት ኮይና እንታይ ገይራ? ኣነ ሕጂ ንተኸዓ ክወቅስ ኢለ ደይኮንኩ ዝዛረብ ዘለኹ። እቲ ፀገም ኣብ ውልቀ ሰብና፣ ኣብ ውልቀ ደቂ ኣንስትዮ ኣብተን ደረጃ ንለውጢ ክገብራ ዝኽእላ ክገብርኦ ዝግብአን ስለ ዘይገብራ ዘለዋ እየ ክጠቅስ ደልየ ዘለኹ። ሕጂ ተኸዓ እቲ ፀገማ ግፍዒ ድዩ፣ ብዳዐ ድዩ፣ ፀቕጢ ድዩ ኣጋጢምዋ ኣብ መድረኽ ናይ ለውጢ ክትገብረሉ ትኽእል ደረጃ ወይ ስልጣን ኣላ። ግን እንታይ ግደን ፀባረቕ ከምቲ ክብሎ ፀናሕኩ ትካላውን እቲ ትርጉም ናይ ሓላፍነትን እውን ስለ ዘየለ መራሒ ተባሂልካ ሓላፊ ተባሂልካ ናይ ጨንፈር ድዩ ናይ ሚኒስትር ድዩ ናይ ወተሃደራዊ ትካል ድዩ ካልእን እንድሕር ለውጢ ክትገብር ኣውቶሪቲ ወይ ሓይሊ ደይብልካ ወይ መዝነት ደይብልካ ተኮይኑ ድኾነ ለውጢ ክመፅእ ኣይክእልን። ሕጂ ሓደ ካብቲ ፀገም ናይ ኤርትራ ንሱ እዩ። እዚ ብውልቂ ወይ ብፍላይ ንደቂ ኣንስትዮ ኣተኪርና ስለ ንዛረበሉ ዘለና ኢና እምበር ኣብ ድኾነ ግፍዒ ናይ መሰላት ናይ ሰብኣዊ መሰላት ድዩ ናይ ምንባር ድዩ ናይ እስራት ክትርኢ ከለኺ እሱ እዩ እቲ ፀገም። እቲ ትካላዊ ኣሰራርሓ ስለ ዘየለ እቲ ሰረት ካብ ውሽጡ በኽቢኹ ስለ ዘሎ ድኾነ ለውጢ ኢልካ ክትዛረብ እውን የሸግረካ እዩ። ምዚ ሕጂ እቲ ናይ ደቂ ኣንስትዮ ዘሎ ፀገም እውን ከመይ ከቢድን ረዚንን ይዕርዩ ንውሽጢ ዝኣቱ ፀገም ከም ዘለና እውን በዚ ኢኻ ክትርድኦ ትኽእል። ሕጂ ንኤርትራዊት ጓል ኣንስተይቲ ተሰኪማቶ ዘላ ጾር ኣብ ሙሉእ ታሪኻ ከምዚ ዓይነት ጾር ተሰኪማ ኣይትፈልጥን እያ ኤርትራዊት ጓል ኣንስተይቲ። ክንዲ ናይ ኣቦ ሓላፍነት፣ ናይ ዓቢ ውላዳ ሓላፍነት፣ ናይ ደቂ ሓላፍነት፣ ናይ ገዛ ሓላፍነት፣ ሰሪሕካ ናይ ደገ ምምፃእ ሓላፍነት ኩሉ ብርእሲያ እዩ። እዚ ኩሉ እቶም ደዳዓበዩ ከዓ ገገዲፎሞ ምኸዱ ኣርሜኖ ሓላፍነት ዝስከም ሰብ እውን የለን፣ ዝቕበል እውን የለን፣ ደብሪ እውን የለን። ወይ ዓቢ ውላድ ሃልዩ ሮል ሞዴል ኮይኑ ነቶም ንኣሱ ዝሕግዝ እውን የለን። በዓል ቤታ ብዓብዩ ኣብ ኣገልግሎት እዩ። ኤርትራዊት ጓል ኣንስተይቲ ኣብዚ እዋን እዚ በዚ ኩሉ ኣብታ ሃገር ወሪዱ ዘሎ ኣደራዕ ተሰኪማ ከላ ካልእ ከዓኒ ንመሰላ ዘይተቓለሰት ወፅዓታታ ዘየለለየት ንብላ ኣለና። ግብራዊ ድዩ ንባዕሉ? ኣብ ርእሲ እቲ ኩሉ ዘሎ ውልቀ ምልካዊ ስርዓት ኮይኑ ነተን ደቂ ኣንስትዮ እውን ኣብቲ ሲስተም እትዩ ድሂኽዎን ደሎ ከይኣክል እቲ ናብራ እውን ንባዕሉ እቲ ጾር ናይቲ ሕብረተሰብ እውን ኣብ ልዕሊአን እዩ ደሎ። ስለዚ ነዚ ሕጂ ንኤርትራዊት ጓል ኣንስተይቲ ካብ ካልኦት ናይ ዓለም ደቂ ኣንስትዮ ፍልይ ዘበለ ጾር ተሰኪማ ኣላ። ብጣዕሚ ዝኸበደ ኣርዑት እዩ ኣብ ዝባና ዘሎ። ስለዚ ሕጂ ቀዳምነታት ናይ ኤርትራዊት ጓል ኣንስተይቲ ስርዒ እንተትበሃል ትዕግስቲ ሲ እንታይ እያ ትገብር ዘለዋ ኤርትራዊት ጓል ኣንስተይቲ ኣብዚ እዋን? ኤርትራዊት ጓል ኣንስተይቲ ኣብዚ እዋን እዚ ግዳይ እያ። ቀዳምነት ክንፈልጦ ዘለና ግዳይ ናይ ባህሊ፣ ግዳይ ናይ ዘሎ ፖለቲካዊን ማሕበራውን ቁጠባውን ኩነታት ናይቲ ሃገር ግዳያት እየን ደቂ ኣንስትዮ ኤርትራ። ግዳይ ኮይነን ከይኣኽለን ግን ግዳይ ኢና እሞኒ ቪክቲምስ ኮይንና ኢለን እውን ኣይጎሃያን ወይ እውን በቲ ተንበርኪኸን ብዙኣት ናይቲ ጉዳይ ኣይኮናን ማለት እዩ። ከም ኩሉ ሕብረተሰብ ጓል ኣንስተይቲ ተማሂራ 12 ምስ በፅሐት ከም ኩሉ ወዲ ተባዕታይ ድዩ ናይቲ ሕብረተሰብ ኣገልግሎት ክትከይድ ትግደድ። ኣብ ኣገልግሎት እውን እቲ ዓመትን ፈርዓን ጥራይ ኣይኮነን። ከም ኩሉ እቲ ኣብ ደጋጥሞ ኣብ ሃገር ዘሎ ፀገማት ናይ ካብ ኣገልግሎት ምፍናው ድዩ ዕድመ 27 ክትበፅሕ ኣለዋ ክትወፅእ። ሕጂ እዚስ ግዳይን ፈርዓን እያ ደላ። ግን እዚ ኩሉ እናገበረት እውን ከቢድ ከምቲ ክትብልዮ ፀናሕኪ ናይ ስድራ፣ ናይ ኣሕዋት፣ ናይ ኣዴ፣ ናይ ኣቦ፣ ካብኡ ሓሊፉ እውን ናይ ውላድ ሓላፍነት ሒዛ ትጓዓዝ ኣላ። ስለዚ እቲ ጾር ኩሉ ግዜ ክንህባ ኢና ንጓል ኣንስተይቲ፣ ምክንያቱ እቲ ባህሊ ስለ ዝነበረ እዩ። ልዕሊ ኩሉ ግን ሂብናያ ኮይንና ወይ እቲ ሕብረተሰብ ሂብዋ ኣይኮነን። ርዝነት ኣለዋ ጓል ኣንስተይቲ። ጓል ኣንስተይቲ ኤርትራ ኣባቭ ኤንድ ቢዮንድ ብሎ ካብቲ ዝግባእ ንላዕሊ ኣብ ሰውራ ድዩ ኣብ ባህሊ ድዩ ኣብ ስድራ ኣብ ኣበርክቶ ጌራ ተኣሊን ተብልን ኣላ። ደይንፈልጦ ልዕሊ እዚ እውን ብውሽጢ ካብ ኤርትራ ወፅአን ብበረኻ ጌረን ክወፃ ከለዋ ዘጋጥመን ብዙሕ ነገራት ኣሎ። ኣብ ልዕለን ዝወርድ ኣብ ኣገልግሎት ከለዋ እውን ዘይተፀንዐ ድዩ ብዙሕ ዝዝረበሉን ነበረ። ክሕባእ ድሽፈንን ድፍተን ነበረ። በቲ ኣብቲ ኤርትራ ኣብ ገድሊ ወይ እቲ ኣብ መንግስቲ ዘሎ ስርዓት ድሓብኦ ወይ እውን ደይዛረበሉ ብዙሕ ነገራት ኣሎ። ስለዚ ኣብ መወዳእታ እንታይ ክብለኪ ዝኽእል፣ ግዳያት እየን፣ ግን ግዳያት ኢለን ስቕ ኣይበላን። እቲ ንህበን ሓላፍነት ወይ እውን ንስከሞ ሓላፍነት ቀሊል ኣይኮነን። እቲ ቃልሲ ከዓኒ ምስ ኩሉ ኤርትራዊ፣ ምስ ኩሉ ወዲ ተባዕታይ፣ ኣብ ውሽጢ ሃገር ጥራይ ደይኮነ፣ ኣብ ስደት ተሰዲድና እውን እኒሀለ ድምፂ ከነስምዕ ወይ ድምፂ ክንህብ ንፍትና ኣለና ማለት እዩ ደቂ ኣንስትዮ። እዚ ድምፂ ራድዮ ኤረና እዩ። እወተን ኣብ ኣገልግሎት ዘለዋ ደቂ ኣንስትዮ፣ እቲ ኣገልግሎት ከም ኩሉ ወዲ ተባዕታይ ጥራይ ደይኮነ፣ ንዐን ከዓ ድርብ ካብተን ቀዳሞት ኣሕዋተን ተጋደልቲ ዘጋጠመን ማሕበራዊ ምዝንባል እውን ኣጋጥመን ኣሎ። እቲ ከም ኩሉ ወተሃደር ክትከውን ከለኻ ቁሩብ ካብቲ ማሕበራዊ ሰረትካ እውን ስለ ትነቓነቕ ቀሊል ኣይኮነን። እቲ ተቓሊዐንኦ ዘለዋ ብድሆታት፣ እቲ ሃገራዊ ኣገልግሎት ከም ኩሉ እቲ ሃገራዊ ኣገልግሎት ዘጋጥሞ እዩ ጥራይ ኢልካ እውን ድሕለፍ ኣይኮነን። እቲ ንዕአን ዘጋጠመን ካልእ ጾታዊ ዓመፅ እውን ኣብቲ ሚኒስትሪ ዜና ከለና እውን ትዝክር እንድሕር ኮንኪ ቁሩብ ክንፈታትሽ ንፍትን ነርና። ንሳተን ንባዕለን እውን ኣይዛረባሉን እየን፣ ኣይነግራሉን እየን። ብሕጂ ኢና ክንሰምዖ ወይ ነፃ ሓሳብካ ምግላፅ ኣብቲ ዓዲ ምስ ተጀመረ ተዘይኮይኑ ብዙሕ ነገር ተሓቢኡ እዩ ከም ዘሎ ግን ክትግምት ትኽእል ካብቲ ሓደ ሓደ ዘቕርብኦ ዘለዋ ጭቡጥ ሓበሬታታት ማለት እዩ። ስለዚ ጓል ኣንስተይቲ ሕጂ ግዳይ ናይቲ ብቲ ሃገር ወሪዱ ዘሎ ወታደራዊ፣ ቁጠባዊ፣ ማሕበራዊ ኩሉ ዓይነት ምምዝባል ስደትን ቤት ማእሰርትን ኮይና ኣላ ኢና ንብል ዘለና እሞ ብኣንጻሩ ከዓ ከምኡ ኮይና ከላ ግን ክሳብ ሕጂ ከዓ ነዚ ዘሎ ስርዓት ቀንዲ ደገፍቱ ደቂ ኣንስትዮ እየን። እንታይ እቲ ምኽንያት ትዕግስቲ? እንታይ ይድረአየኪ? እቲ ተዓመፀ፣ እቲ ዝተበደለ፣ እቲ ግዳይ ዝኾነስ ዝያዳ ክቃለስ ኢኻ ትጽበዮ። ሕጂ ብኣንጻሩ እቲ ቁጽሪ ከምድቲ ዝወረደና በደል ኣይኮነን። እወ፣ እቲ ጉዳይ ናይ ደቂ ኣንስትዮ ደገፍቲ እዮም ክንብል እውን የሸግረና እያ ሓረጉ ሓፍተይ። እቲ ጸገም እንታይ ድዩ? መን ኣየኖት ደቂ ኣንስትዮ ኢና ንዛረብ ዘለና? ብርግጽ እዩ ብሓፈሻ ክንዛረብ ስለ ዘለና ኢና ንዛረብ ዘለና። እንድሕር ደገፍቱ መሲለን ዝኸዳ ዘለዋ እቲ እንታይ ናበይ ኢና ክንመጽእ ማለት እዩ? እቲ ባህሊ ዝጸቆጦ ባህሊ ኣብ ልዕሊአን ከቢድ ሓላፍነት፣ ናይ ገዛ ጥራይ ኣይኮነን ዘለወን። እንድሕር ኣስተውዒልኪ ባህሊ ኣባና ጥራይ ደይኮነ ኣብ ከባቢና ዘሎ ድሑር ኣተሓሳስባ ኣብ ደቂ ኣንስትዮ ኣሎ ማለት እዩ። ተዓሚፅካ ድዩ? ተወፂዕካ ድዩ? ሰብኣዊ መሰላዊ ዓመፅ ጥራይ ደይኮነ፣ ምግሳስ ኣሎ። ካልእ ኣቢዩዝ እውን ነይሩ እዩ ኣብ ኣገልግሎት ዝጥቀስ ከምዚ ዝበልኩኺ ብመንገዲ ማሕበረ መንእሰያት እውን ደቕርብኦ ነይሩ እኳ ኣብቲ ግዜ እቲ ገሊኡ ኣነ እውን ድፈልጦ ነይሩ እዩ። ክፍት ኢላ ቁርብቲ ሃማደኤ እቲ ኦፐን ይገብርኦ ናተን ጠበቓታት፣ ግን ኣብ መወዳእታ ነቶም ከምኡ ዝገበሩ ሰባት ኣብ ሕጊ ኣየምፅኦምን እየን ነይረን። ኣነ ሓደ ካብቲ ጸገማተይ ምስተን ኣብቲ ግዜ እቲ ናይ ሃማደኤ ጠበቓ ኮይነን ዝሰርሓ ነበራ ሓለፍቲ እሱ እዩ ነይሩ። ኬዛት ነይሩ እዩ እውን ደቂ 16፣ ደቂ 17፣ መንእሰያት ከምኡ ዘጋጠመን ማለት እዩ። ግን ኣብ መወዳእታ ይበፅሕን። ስለዚ እተን ደቂ ኣንስትዮ ንብለን ዘለና፣ ይድግፍኦ እየን ንብላ ዘለና። ሓደ እተን ኣብ ውሽጢ ዘለዋ እንድሕር ክንዛረበለን ኮይና፣ እተን ኣብ ግንባር ወይ ኣብቲ ትካላት ናይ ሓማቲኤ ድዩ፣ ትካላት ናይ ማሕበር መንእሰያት ድዩ፣ ካልእትን በቲ መንግስቲ ተመዊሉ፣ በቲ መንግስቲ ኣጀንድኡ ወፂኡ ዝሰርሓ ደቂ ኣንስትዮ እንድሕር ንዛረብ ኣለና፣ ምስቲ መንግስቲ ዝብሎ ዘሎ እየን ክስርዓ ዘለዋ ተደየለዋ ንርእሰን እውን ቪክቲምስ ክኾና እየን ማለት እዩ። ስለዚ እዚአን ኣነ፣ ከም ኣድቮኬትስ ወይ ተጣባቕቲ ወይ እውን ኣጉላሕቲ ጸገማት ናይ ደቂ ኣንስትዮ ኤርትራ እየን እሞ እሰን ኢለ ክጠቕሰን የሸግረና ኢሉ ኮይኑ ስምዓኒ። እተን ኣብ ስደት ዘለዋ እንድሕር ኣብ ስደት ክንዛረብ ዘለና ኮይና እውን ከምቲ ሓፈሹ ኢና ክንርኢ ማለት እዩ። ገሊኡ ነቲ መንግስቲ ብሓፈሻ ናይ ደቂ ኣንስትዮ ጥራይ ደይኮንና ንዛረብ፣ ብሓፈሻ ነቲ ኣብ ስርዓት ዘሎ ነቲ ን18 ዓመታት ተጋደልቲ ደቂ ኣንስትዮ መራሕትን፣ ኣባላት ሚኒስትሪታትን ጋዜጠኛታትን ተምሃሮ ናይ ዩኒቨርሲቲ፣ ተምሃሮ ናይ ሃይ ስኩል፣ ናይ ሃይማኖትን ኣሲሩ ዝኸይድ ዘሎ ጽቡቕ ኣሎ ኢሎም ዝኸዱ ኣለዉ። ግን ኣነ ዋላ ጃጅ ክገብሮም ክደሊ፣ እዚ እዩ ኣጀንዳኦም ኢልካ ክትዛረብ እንድሕር የሸግረካ እዩ። ግን እዚኦም ወከልቲ ናይቲ ኩነታት ደንጸባርቑ ናይተን ኣብ ሃገር ዘለዋ ደቂ ኣንስትዮ እዩ ኢለ ታይትል ክቦም ወይ ሽም ክቦም የሸግረኒ ማለት እዩ። ስለዚ ንደቂ ኣንስትዮ ሲ ብአን ንህበን የለናን፣ መንግስቲ ድግፋ እየን ክንብል የሸግር እዩ። ንሕና እውን ኣነ ድዩ ንስኺ ኣብቲ መድረኽ ኣብ ኤርትራ ዝነበርናሉ ካልኦት ደቂ ኣንስትዮ ተምሃሮ ዩኒቨርሲቲ ድዕመፃ እውን ነይረን እየን፣ ድእሰራ ነይረን እየን፣ ተዛሪብክን ኢለን ደብላ ነይረን እየን። ኣብቲ መድረኽ እቲ ግን ኣይንዛረብን ነርና። ምኽንያቱ እታ ትመጽእ ስለ ንፈልጣ ነበርና ኢና። እዎ፣ ግን በደል ይወርድ ኣሎ ነተን ሃማደኤ፣ ብዓቕምናስ ኣብተን ሃማደኤ ኸድና ኡይ ንብል ኔርና፣ ንጠርዕ ኔርና። እወ፣ ማለት እዝን እዝን ብጭቡጥ ይጻረ ኣሎ ኢለን እየን ዝምለሳ ነይረን። ትፈልጢ ኢኺ፣ ብዙሕ ግዜ እቲ ቃለ መጠይቕ ዋላ ኤዲት ይኹን እምበር ምስኣተን ዝነበረ ቃልስስ ብጭቡጥ ነቕርበለን ኔርና እየን። ካባና ንላዕሊ ከማን ንሳተን ሓበሬታ ሒዘን ዝጸንሓና ነይረን። እወ፣ ሕጂ እንታይ ድዩ እቲ ሓበሬታ ህባኻ፣ እቲ መብዛሕትኡ ሓበሬታ እውን ናይዘን ክጠቕሰን ነበርኩ ዝጸናሕኩ መናእሰይ ኣብ ኣገልግሎት ደጋጥመን ነበርኩ ድፈልጦ ኬዛት መን ሂቡና ባዕለን እንዳህባና እየን ነይረን። እቲ ጸገም ግን ዋላ ባዕለን ነገረና እቲ ጸገም ከም ደሎ እዚ ይፍታሕ ኢለን ጥራይ ደይኮና ኣብቲ ግቡኡ ፋውንዴሽን ከም ሕጂ ኩላ ኣብያ ትመጽእ ሓረጉ እታ ቀዳመይቲ ዝበልናያ ኢና። ትካላዊ ኣሰራርሓ ስለ ዘየለ፣ ፎሎ ኣፕ ስለ ዘየለ፣ እቲ ኬዛት እውን ተጻርዩ ተመርሚሩ ኣብ ግቡኡ በጺሑ እከለን እከለን ገበን ገይሩ እሞ በቲ ገበኑ ተሓታታይ እዩ ዝብል ሪዛልት ስለ ዘይመጽእ ቀጻልነት እውን ኣይህልዎን እዩ። ነተን እውን ንብለን ዘለና ተዓሚፀን ኣብቲ ግቡኡ ከብፅሖኦ የሸግርን። ሓደ እቲ ባህላዊ ጥራይ ደይኮነ እቲ ምስ ኣብፅሖኦ እውን መልስን ፍርድን ፍትሕን ከም ደይወሃበን ስለ ዝፈልጣ እታ ድኾነት ክገብርኣ ዝኽእላ ሓንቲ ሃገር ገዲፍካ ስድራ ገዲፍካ ምውፃእ ካብቲ ዓዲ ማለት እዩ። ምክንያቱ ፍታሕ ብድኾነ መለክዕ ስለ ደይርከበሉ ብፍላይ ከዓ ኣብ ደቂ ኣንስትዮ ክንሪኦ ከለና ማለት እዩ። ኣብ ዝኾነ ሕብረተሰብ ዋላ ኣብዚ ምዕቡል ዓዲ እውን ዓመፅቲ ሰባት ኣለዉ ኩሉ ግዜ። ሕጊ ስለ ዘሎ ጥራይ ካብቲ ዓመፆም ዝግትኡ ሕጊ። ደቂ ኣንስትዮ ኤርትራ ንኣብነት ኣብ ኤርትራ ጸኒሐን ኣብዚ ስልጡን ዓዲ ወይ ኣብዚ ምዕራባዊ ዓዲ እንድሕር መፅአን ኣውቶማቲካሊ ካልእ መሰል ሙሉእ ሰብ ኾና ኣብ ቅድሚ ሕጊ ማዕረ ኾና ኩሉ ነገር ኣብ ርእሲአን ዝወርድ በደል ይኹን ዓመፅ ብሕጊ ክሕዝኦ ክእላ እየን። ከምኡ እናተባህለ እውን ዓመፅ ኣሎ የለን ፈጺሙ ይኮና ንብል ዘለና። ስለዚ ዜሮ ዜሮ ሕጂ እቲ ዓድና ዘሎ ስርዓት ነቲ ዓመፅ ዘወግድ ደይኮነስ መብዛሕትኡ እቶም ነቲ ዓመፅ ዘውርዱ እውን እቶም ኣብቲ ስልጣን ዘለዉ እዮም። ብርግጽ። ስለዚ ነቶም ኣብቲ ስልጣን ዘለዉ፣ ነቶም ድዕምፁ ዘለዉስ እንታይ ኮይንና ኢና ዘይንቃለሶም? ዋላ ብውሕድ ሲ ብዓቕምና ምሽ ከምዚ ዓይነት በደል ይወርድ ኣሎ፣ ስራሕ ኣድልዎ ኣሎ፣ እቲ ዝግባኣና ንረክብ የለናን ኢልና ንሕና ኣነ ንስኺ ኣብቲ ሚኒስትሪ ዜና ኮይንና ምናልባሽ ሕጂን ሽዑን ክፈላለ ክእል ይኸውን፣ ግን እቲ መንፈስ ናይ ተቃውሞ ጥራይ ኣይኮነን ዘሎ፣ ምቕባል እውን ኣሎ። ነቲ ዝወረደካስ ከም ደለዎ ደኺምና ኣለና ዶ ትዕግስቲ ነመኽኒ ከይንህሉ እየ ኣነ። እተን ደቂ ኣንስትዮ ናይ ኤርትራ ሲ ካብቲ ናይ ቅድሚ ሕጂ ኣጸቢቕና ንታሕቲ ወሪድና ኣጸቢቕና ደኺምና ኣለና ዶ? ሕጂ መጽናዕቲ ይኮነን እዚ ግምትና ኢና ንዛረብ ዘለና፣ ብመጽናዕቲ ተሰነየን ግን ንሓብኦ ከዓ ከይንህሉ ብጣዕሚ ደኺምና ወሪድና ኣለና። ኣብቲ ዝተሓተ ደረጃ ወሪድና ኣለና ደይንኣምነሉ ምእንቲ እቲ ናይ ብሓቂ ድኻምና ፈሊጥና ክንብገስ። ደኺምና ክብል ኣይደልን። ሓረጉ ስኺ ደኸምክን ካብ ትመጺ ኣብዚ ዕድል ካብ ትረኽቢ ብሓፈሻ ንኹሉ ነቲ ኣብ ውሽጢ ሃገር ዘሎ ኩነታት ተንጸባርቕን ክትገልጽን ብዓቕምኺ ላዕልን ታሕትን እናበልኪ ምስ ትደለኪ ናይ ስድራ ሓላፍነት ትጽዕሪ ኢኺ ዘለኺ። ብዙሓት እውን ከማና ደቂ ኣንስትዮ ከማኺ ካልኦትን ኣለዋ ኣይንዛረበሉ ንኸውን። እቲ ጸገም ግን ናይ ኤርትራ መትሓዚ የብሉን። እቲ ሽግር ስለ ዝበዝሐ ኣየተኮርናን። ብርግጽ ኣብ ደቂ ኣንስትዮ ኣተኪርና ዓብዪ ኣቓልቦ ኣይተዛረብናን ክንብል ንኽእል። እቲ ምኽንያት ግን ኣነ ከም ትዕግስቲ ዝርድኣኒ የለን ኮይኑ ደይኮነ እቲ ጸቕጢ ኣብ ደቂ ኣንስትዮ ዝዓበየ ከዓኒ ወይ ከዓ ብድበዝሒ ከዓኒ ኣባላቱ ናይቲ ልዕሊ ኩሉ ኮይኑ ደሎ ጸገም ህዝቢ ኤርትራ ስለ ዝኾነ እየን። ካብቲ ሕብረተሰብ ንላዕሊ ጸገም ኣጋጥመኒ ብርግጽ እቲ ዝዓበየ ከቢድ ሓላፍነት ዘለና ንዓይ ንዓኺ ሓረጉ ንኻልኦትን ነቲ ኩነታት ኣብ ምዕብለ ብኢድ እዩ ወይ ክንጽዕር በታ ዓቕምና ንጽዕር ዘለና እቲ ሓፈሻዊ ጸገምን ጭቆናን ኣብ ህዝቢ ኤርትራ ስለ ዘሎ እዩ። እዚ ሕጂ ምናልባት እቲ ንህብ ርዝነት ንደቂ ኣንስትዮ ከድክሞ ወይ ከፍኩሶ ክእል ይብል፣ ግን ብሓፈሻ ሓረጉ ንጽዕር ኢና ዘለና። ድኽመት ኣሎ። እቲ ድኽመት ግን ስለ ዘይደለኻ ደይኮነ ዓቕሚ ውሒዱካ፣ ግዜ ውሒዱካ እዩ። ደይጠቐስናዮ ኸ ሓረጉ ኤርሳር ድዩ ካልእ ድዩ ኣብኡ ኣብዚ ዓምዲ ናይ ዜና ዝሳተፋ ዝጽዕራ ዘለዋ ደቂ ኣንስትዮ እውን ብዙሓት እየን። በብወገነን በቲ ዘለወን ዓቕሚ ብዙሕ መስመራት ይስራሕ እዩ፣ ይርዳእካ እዩ፣ ዋሕዲ ክህሉ ክእል እዩ። ግን ኣብ እንተስተውዒልና እውን ኣብዚ ናይ ሚድያ ስራሓት ድዩ ድምፀን ደስምዓ ዘለዋ ድዩ ናይ ይኣክል ድዩ ብዙሓት ደቂ ኣንስትዮ ኣለዋና። ኣነ እውን ክጠቕሰን ዝደሊ ኣብ ኤረሳት ግዜአን ጉልበተን ገንዘበን ኣወፍየን ዝሰርሓ እውን ብዙሓት ደቂ ኣንስትዮ ኣለዋ። እቲ ዕላማ እውን ነቲ ደሎ ጸገም ናይ ደቂ ኣንስትዮ ድዩ ነቲ ደሎ ጸገም ናይ ሕብረተሰብ ኤርትራ ንምንጽብራቕ ስለ ዝኾነ፣ ደቂ ኣንስትዮ ኤርትራ ዘለወን ተራን ዝነበረንን ኣብዚ መድረኽ ዘለውን ቀጻሊ እዩ ክብል እየ ዝደሊ። ሕራይ ትዕግስቲ፣ የቐንየለይ። ኣብ ኤርትራ ንኣብነት ኣተኲረ እየ ዝዛረብ ዘለኹ። ኩልና ማለት እዩ ኣብ ኤርትራ ከም ዘለና እሞ ንሕሰባ ዋላ ንነብስና። ናይ ብሓቂ ጸገምና ኣለሊናዮ ኣለና ዶኸ? እንታይ እዩ? ኣበይ እዩ ዘሎ ሽግርና? የስ፣ ሕጂ ኣብ ኤርትራ፣ ኣነ ኣብ ኤርትራ ስለ ዘየለና ይኸብደና፣ ካብ ንፍለ ካብ ኤርትራ ብዙሕ ዓመታት። ሕጂ ካብ ምንታይ ተበጊሰ እየ ክንዛረበኪ? ኣብቲ ግዜ ዝነበርናሉ ኣብ ኤርትራ ከምኡ ደሎ እቲ ኩነታት ጌርና ንሕሰቦ። ኣብቲ ዝነበርኩሉ ወይ ዝነበርኩሉ ንስኺ እውን ንገብር ነርና ዲና? የስ። መን እዩ ግን ዝገብር ነይሩ? ሓረጉ፣ እተን ቁሩብተይ ንቕሓት ዝነበረና ወይ ኤክስፖዝ ኮይና ነበርና ንኻልእ ባህልታት፣ ንኻልእ ዕድላት፣ ካልእ መንገዲ እውን ኣሎ ኢልና ንሓስብ ነበርና፣ ንጽዕር ነርና ኢና። እተን መብዛሕትአን ጉዳያት ዝኾና ግን ነቲ ዕድል ዘይረኽባ፣ ዋላ እውን ተረኸባ ካብ ዞባ ናብ ዞባ ኣብ ኣገልግሎት እናተንቀሳቐሳ፣ ዕድል እውን ትንፋስ ረኺበን ነቲ ኩነታተን ርግእ ኢለን ክዛረባሉ ዘይክእላ፣ ምስኡ እውን ቁጠባዊ ኩነታት ንዛረብ ነርና፣ ናይ ስድራ ሓላፍነት፣ ባህላዊ ጸቕጢ፣ እዚታት ኣተኪርና ወይ ኣብ ግምት ከነእትዎ ስለ ዘለና፣ ብርግጽ እዩ፣ ከምቲ እንደልዮ ኣይገበርናን ንኸውን። ኣብቲ መድረኽ እቲ ይፍተን እዩ ነይሩ፣ ግን ኣብ መወዳእታ ኸዓ ከምታ ዝብላ ነበርኩ፣ ብድኾነ መለክዒ ዋላ ኣብ ከባቢኻ ስራሕ፣ ብውልቅኻ ስራሕ፣ ኣብ መወዳእታ ግን ንዕኡ ሰፖርት ዝገብር፣ ንዕኡ ዝድግፍ፣ ንዕኡ እውን መንጸፍ ዝተክል ኣሰራርሓ ኣብ ግንባር ድዩ ኣብቲ መንግስቲ ናይ ኤርትራ ስለ ዘየለ፣ ጻዕርኻ ውሽጥኻን ወይ ውልቅኻን ኮይኑ ኣብ መወዳእታ ተስፋ ምስ ሰኣንካ ናይ ውልቂ ስጉምትታት፣ ናይ ሓባራዊ ለውጢ ደይኮንካ ትሰርሕ፣ ናይ ውልቂ ለውጢ ክትሰርሕ ትፍትን ማለት። ዓመጽትና ኣብ ምግባል ከ ተራ ኣይተጻወትናን? ዓመጽቲ እዞም ተጻዊትና፣ እወ፣ የስ። እዞም ሕጂ ዝዕምጹና ዘለዉ ሲ ብሓይሊ ደቂ ኣንስትዮ ዝገበሉ እዮም። ኦፍ ኮርስ። ሕጂ እሱ ሕጂ ክትዕመጽ ትደሊ ጓል ዘላ ኮይኑ ይስምዓንን። እሱ ዋሕዲ ሓበሬታ ክኸውን ይኽእል እዩ ወይ ዋሕዲ ንቕሓት፣ ግን ነብስኻ እንድሕር ሃርመካ ኣሎ ሓደ ሰብሲ ሃርመካ ከም ደሎ ምልላይ ይጽግመካን እዩ። ኣበይ እቲ ሽግር ደሎ? ኣበይ ደኣ እቲ ሽግር ዘሎ? እቲ ሽግር ናይ ሓበሬታ ሓረጉ፣ ከምቲ ዝበልኮ ናይ ደቂ ኣንስትዮ ዓመፅን ፀገምን ዓብዩ ንርድኦ እዩ። ግን ኪንኡ እውን ብኡ በቲ ንኣብ ውሽጠን ዘሎ ጥራይ ኣይኮነን፣ በቲ ከም ሰበን እውን ካልእ ዘጋጥመን ፀገማት ኣሎ። እቲ ፀገም ናይ ሓፈሻዊ ናይ ህዝቢ ኤርትራ ፀገም እዩ ዘሎ ኣብዚ መድረኽ እዚ። ተዓሚፀ ኢላ እንድሕር ከይዳ ጓል ኣንስተይቲ፣ እቲ ዓማፂኺ መን እዩ እንቲልክያ ሓላፊ እዩ ክኸውን ማለት። ሓላፊ መን እዩ? ንሓላፊ ኣብ ቤት ፍርዲ ብፅሒ ድዩ ማለት ሲ ነቲ ደሎ ኩነታት ክንርዳእ ኣለና። ኣበይ ኩነታት ኢና ዘለና ኣብ ኤርትራ? ከምቲ ዝበልክዎ 20 ዓመት፣ 18 ዓመት ሰባት ተኣሲሮም ዘለዉ ኮኒ ገበን ገይሮም ኣይኮኑ። መሰል ይተሓሎ ስለ ዝበሉ እዮም። ድምፅና ሰማዕ ስለ ዝበሉ እዮም። ለውጢ ይምፃእ ስለ ዝበሉ እዮም። እዚ ስለ ዘሎ ሲ ብርግፅ እየ ከማን ዋላ እተን የለዋን ማለት ኣይኮነን እኮ። ድምፀን ከስምዓ ወይ ፀገመን ከይደን ኣብቲ ዝምልከቶ ኣካል ደብፅሓ እውን ኣለዋ እኮ፣ የለዋን ማለት ኣይኮነን። ግን ከመይ ጌርና ኢና ኸ ክንፈልጥ ምስ ኣብፅሓ ኩነታተን ተቢሉ? ምክንያቱ እቲ ኣሰራርሓ ዕበጦ ዕበጦ ነቲ ኩነታት ከንፀባርቕ ደሊ እውን ኣብ ቤት ማእሰርቲ እሰሮ ስለ ዝኾነ ካብኡ ዝሓለፈ ኣይኮነን እቲ ኩነታት ናይ ደቂ ኣንስትዮን ፀቕጥን፣ እቲ ምኽንያት ብዓውታ ድምፀን ከስምዓሉ ዘይክእላ እውን ልክዕ ከምቲ ኣብ ካልእ ደሎ ኩነታት ናይቲ ሃገር ምኽንያታት ተደሪኹ ድዕበጥ ደሎ ኩነታት እዩ ማለት። እዚ ድምፂ ራድዮ ኤረና እዩ። ሕራይ፣ እቶም ኩሎም ዓይነት ኤሊታት ኣብ ኤርትራ ዘለዉ ብደቂ ተባዕትዮ ዝተዓብለሉ እዮም ማለት እዩ። ኣብ ኩሉ ማለት እዩ ንሰርሕ፣ እቶም ወነንቲ ናይቲ ቁጠባ ወይ ኣመሓደርቲ ካልኦት እዮም። ስልጣን በቶም ኣወዳት ዝተዓብለሉ እዩ። ተራ መራሕቲ ሃይማኖት ከ? ኣነ ኣብዚ ብዛዕባ ሃይማኖት ኣብ ልዕሊ ደቂ ኣንስትዮ ኣድልዎ ገብር እዩ ድብል እምነት እዩ ዘለኒ። ብዙሕ ግዜ ኣይለዓልን እዩ፣ ዝፍራሕ ኣርእስቲ እዩ። ኣነ ግን ክለዓል ኣለዎ በሃሊት እዩ። ብማዕረ እውን ትሪት ኣይገብረን እዩ። በደላተን ተቐቢለን ንኽኸዳ እዩ ዘተባብዕ። ኣብ ኩሉ ሃይማኖታት እቲ ነትን ክብል ኣይደልን እየ። ኣብዚ እንታይ ርእይቶ ኣለኪ ትዕግስቲ? ብርግጽ እዩ ሃይማኖትካ ከተኸብር ኣለካ፣ ክብረት ናይ ካልኦት ሃይማኖት እውን ክህልወካ ኣሎ። ግን ተሪእናዮም ሃይማኖት ሲ ምስ ምንታይ ዝተኣሳሰር ኢልና እውን ክንሓትት ኣለና። ሃይማኖት ንርእሱ ኣብ ሕብረተሰብ ኣብ ባህልን ዝተመስኮሰን ንዕኡ ሜንቴን ንለውጢ እውን ደይፅዕር እዩ እቲ ሃይማኖት ተሪኢኺ። ምክንያቱ ጓል ኣንስተይቲ ናታ ቦታ ኣለዋ፣ ወዲ ተባዕታይ ናቱ ቦታ ኣለዎ፣ እሺ ኢላ ክትእዘዞ ኣለዋ ድብል ኣጸሓሕፋን ኣካይዳን ኣለዎ። ብርግጽ እዩ ሃይማኖት ካብ ግዜ ናብ ግዜ እውን ይምዕብል እዩ። ግን ሃይማኖት ዋላ ተማዕበለ እቲ መሰረታዊ ቦታ ናይ ደቂ ኣንስትዮ ናይ ጓል ኣንስተይቲ እቲ ዕብለላ ኣብ ናይ ደቂ ተባዕትዮ ኣብ ደቂ ኣንስተይቲ ኣጉሊሑ ዘርኢ ስለ ዝኾነ ኣብ ገሊአን ሕብረተሰብ ኣብ ኣውሮጳ ድዩ ኣብ ኣሜሪካ ለውጢ ገይሩ ኸውን እዩ እቲ ኣተሓሕዛ። ግን ሃይማኖት ንር ጥራይ ደይኮነ ድድግፈካ ኣብዚ ካብቲ ሃይማኖት ወፂኻ ግን ፍርዲ ስለ ትረክብ ተብል ኢኻ። ስለዚ ብፍላይ ኣባና ከዓኒ ኣብተን ናይ ሃይማኖታት ፍሉጣት ሃይማኖታት ናይ እስልምና ድዩ ክርስትና ድዩ ነቲ ባህሊ ዘጉልሕ ነቲ ፀቕጢ ናይ ደቂ ኣንስትዮ ኣብ ቦትኡ ሜንቴን ገይሩ ዝኸይድ ስለ ዝኾነ ብርግፅ እዩ ለውጢ ተራእዩ እዩ። ግን ኣብ መወዳእታ እቲ ሃይማኖት ንጓል ኣንስተይትን ንወዲ ተባዕታይን ብሓደ መስርዕ ወይ ብሓደ ማዕርነት ዝሪኦ ኣይኮነን ድብል ኣረዳድኣ እዩ ደለኒ። እራይ እዚኣ ምስ ብዙሓት ከተባእሰና እምበር ብዙሕ ጭብጥታት መቕረብና ነርና፣ ግን ክትጉሰ ዘይብላ ኣርእስቲ እያ። ምክንያቱ ብጣዕሚ ንብዙሕ ለውጢ ኣብ ገሊኡ ብፍላይ ኣጸቢቑ ንድሕሪት ክመልሰን ወይ ካብ ዝነበረን ርእሰ ተኣማንነት ከትርፈን ንርኢ እየ ኣነ። እቲ ሃይማኖት መዓት ጽቡቕ ነገራት ኣለዎ። ኣብቲ ስድራ ቤት ዘምጽኦ ጽልዋ ብዙሕ ጽቡቕ ትርኢ ኢኻ። ኣብ ውልቂ ናይተን ደቂ ኣንስትዮ ከዓኒ ገለ ዕንወት ርኢ እየ ኣነ። ካብ ዝነበረን መዓት ፖቴንሻል ዝነበረን ሰባት ንድሕሪት ዝተመልሳ እርኢ እየ። ብሃይማኖት ናይ ብሓቂ እቲ ሃይማኖት ድዩ ከምኡ ስለ ዝብል ወይ እቶም መራሕቲ ሃይማኖት ድዮም ብጌጋ ዝትርጉሞ ደለዉ? ሕጂ ግዜኡ ስለ ዘይኮነ ክንዛረበሉ ንኽእል ኢና፣ ግን መዓት ጭብጥታት ከነቕርብ ንኽእል ኢና። ግን ካብቲ ኣተኩሮ ክወሃቦ ዘለዎ ኢላ ከልዕሎ ዝደሊ ኣርእስቲ ኣብ ጉዳይ ደቂ ኣንስትዮ። ስለዚ ኣብ ምውዳእ ገጽ ናይና ትዕግስቲ ነዊሕ ይዘኪ ኣለኹ። እስከ ሕጂ ደቂ ኣንስትዮ ክገብርኦ ደለዎ እንትብልዮ ወይ እቲ ሕብረተሰብ ብሓፈሽኡ ክገብሮ ኣለዎ ትብልዮ ጽሙቕ ኣብልለይ እሞኒ ክንውድእ ኢና። ብርግጽ እዩ ብዙሕ ኣሎ ክንገብሮ ዘለና ኣብ ውሽጢ ዘለዋ ደቂ ኣንስትዮ ድዩ ኣብዚ እውን ብወገና ኤርትራውያን ደቂ ኣንስትዮ ናተን ደረት ወይ ሊሚቴሽን ክህልዎ ንኽእል። ብምኽንያቱ እቲ ህይወት ከቢድ ስለ ዝኾነ ሓዳርካ እናገበርካ ብዛዕባ መሰላት ክትዛረብ ብፍላይ ከዓ ካብቲ ዘለኻዮ ፊልድ ናይ ስራሕ ወፂኻ ስለ ተብል ዘለኻ ከቢድ ይኸውን ወይ ቀሊል ኣይከውንን ክትገብሮ። ነተን ኣብ ውሽጢ ዘለዋ እርዳኣኒ ናተን እውን ዝኸበደ ኩነታት እዩ ዘለወን። ኩነታት ናይ ዓማፂ ስርዓት ጥራይ ደይኮነ፣ ምክንያቱ እቲ ዘሎ ምዕማፅን እቲ ፀቕጥን ኣብ ኩሉ ሕብረተሰብ ስለ ዘሎ፣ ልዕሊኡ ግን እቲ ፀቕጢ ናይ ደቂ ኣንስትዮ በቲ ኩነታት ናይ ሃገራዊ ኣገልግሎት፣ ካብኡ ሓሊፍካ እቲ ባዕሉ ብዓብዩ ናይ ባህልን ሕብረተሰብን ፀቕጢ ኣሎ፣ ኣብ ቁጠባዊ ፀቕጢ ኣሎ፣ ኣብ ማሕበረተሰብ ኣረኣእያ እውን ፀቕጢ ስለ ዘሎ ከቢድ ሓላፍነት እዩ ዘለዎን። እታ ንእሽተይ ክትገብራ ትኽእል ግን ከም ጓል ኣንስተይቲ ነብስኻ ምእላይ፣ ነብስኻ ምእላይ ክብል ከለኹ ብትምህርቲ ድዩ ኣብ ስራሕ ድዩ ኣብ ሞያ ክትዓቢ ምፍታን ነቲ ደሎ ብድሆታት ሓሊፍካ ማለት እዩ። እዚታት እየ ከም ምሕፀን ድፍትን፣ ብወገንና እውን፣ ክንገብሮ ንኽእል እንተሎ we are ready ማለት እዩ። ትዕግስቲ፣ ኣንተ ወይ ክትክብለኪ ሓስብ ነይረ እሞ፣ ኣነ ዝፈልጠኪ፣ እታ ኣነ ዝፈልጣ ትዕግስቲ ማለት ዝተራእያ እሞ ከዓ ብድፍረት ርእይቶኣ ትገልጽ ትዕግስትስ ኣብዚ ናይ ወጻኢ ዳርጋ 10 ዓመት ጌርና ኣለና፣ ድሃይ ኣይነበራን። ኣበይ ክጠፊእኪ? እንታይ ትገብሪ ኣለኺ? ኣይነገርክናን ከዓ ኣንተ ወይ። ኦኬ። እኮ፣ ያ፣ ሕጂ፣ ኣብ ናይ ሓንቲ ናይ IT ወይ ናይ ቴክኖሎጂ ካምፓኒ እየ ዝሰርሕ ዘለኹ። ኮንትራክቲንግ ካምፓኒ ምስ ናይ ፈደራል ጆብ ማለት እዩ። ይሰርሕ ኣለኹ። ካብቲ ፊልድ እየ ወፅየ ዘለኹ፣ ግን ካብቲ ፊልድ ወፅየ እቲ ኣረዳድኣን ኣተሓሳስባን እቲ ክገብሮ ዘለኒ እውን ኣብ ግምት ስለ ደእቱ፣ ቮለንቲር ይሰርሕ እየ ምስ ገሊአን ናይ ሚድያ ናብ ኤርትራ ደቃልሓ ትካላት ማለት እዩ። እዚ ማለት እዩ ደለኽዎ 10 ዓመት ጠፊአ እንተለኹ ናብራ ከቢድ ንኸውን ከም ኩሉ ኤርትራዊ ማለት እዩ። እንተደይ ኮይኑ እቲ ፍቕርን እቲ ተሓሳስባን እቲ ትዕግስቲ ናይ ቀደም ኣብ ቦታ እያ ደላ ክብለክ ደላ ሓረጉ። እወ፣ ኣነ ብዙሕ እየ ዝጽበ ትዕግስቲ ከባኺ። ካብተን ንጡፋት መንእሰያት ኮንኪ ኣብ ኩሉ ኣርእስትታት ሓሳባት ተቕርቡ እሞ ከዓ ብድፍረት እየ ዝፈልጠኩ እሞ ብዙሓት ከማኺ ከተፍሪልና ኢና ንጽበ። ትዕግስቲ ድሃይ ተጥፍኢ። ኣብዚ ዓንተወይ ከኣ ንወይዘሮ ተኽኣ ሓላፊት ሃማደኤ ዘልዓልናያ፣ እሳ ከኣ መሊስና ከጉልሓ ደልየ። ከምታ ኣብታ ቦኽሪ ኣኼባኣ ንሳ ኣብ ርእሲኣ እተጋጠመ ግፍዒ ዝነገረትና እሞ ንመሰላ ዝተቓለሰት፣ እተን ካልኦት ከኣ ከምቲ ናታ ኣብ ናታ ደረጃ ካብኡ ዝኸፍእን ግፍዒ የጋጥመን ስለ ዘሎ እሞ፣ ወትሩ ነታ ንሳ ትብላ ዝነበረት ንኸይትርስዓ ንኸነዘኻኽራ ኢልና። እታ ንሳ ተቕርባ ዝነበረት ጥርዓን ካብኡ ዝኸፍእ ዓመጽ ኣብ ልዕሊ ደቂ ኣንስትዮ ይግበር ከም ዘሎን መገዲ እውን ከም ዘይብለን ናብ ዝኾነ ድምጸን ንኸስምዓ እሞ፣ ንሳ እናዘከርና፣ ንሳ ከኣ ሒዛቶ ዘላ ቦታ ቀሊል ስለ ዘይኮነ፣ ንብዙሓት ደቂ ኣንስትዮ ከተድሕንን ክትሕግዝን ስለ ትኽእል ኢና ብመደብ የልዒለያ ማለት እየ። ስቕ ኢሉ ንእግሪ መንገደይ ንዕላል ኢለ ጥራይ ከም ዘየልዓልኩዋ እውን ክነግር እደሊ እሞ፣ የቐንየለይ ትዕግስቲ፣ ክብረት ሃብኪ እሞ ብኻልእ መደብ ክሳብ ንራኸብ ኣብዚ ክንውድእ ኢና። የቐንየለይ ሓረጉ፣ ነቲ ትገብርዮ ዘለኺ ጻዕሪ፣ ኣገልግሎት ኣብ ሰውራት ሒዝኪ፣ ሕጂ እውን ትጋደሊ ስለ ዘለኺ፣ ጻማ ከምቲ ኣብ ሰውራ ተዓዊትና ናጽነት ደምጸኹም፣ ሕጂ እውን ለውጢ ክመጽእ ተስፋ ገብር። ቀጽሊ፣ ንሕና እውን ኣብ ጎኒ ኣለና፣ ክንቃለስ ኢና ብወገንና ማለት እዩ። ሕራይ ትዕግስቲ፣ የቐንየለይ። ጽቡቕ ኢኺ ስሚዕክና ዓንተወይ፣ እቲ ኣብ ሜድያታት ትሰርሒ ከም ዘለኺ እፈልጥ እየ፣ ንሰማዕትና ክነግር ስለ ዝደለኹ እየ ኣልዒለዮ ትዕግስቲ። ብዝሰፍሐ ከኣ ዝያዳ ኣብ ዝመጽእ ኣጸቢቕና ብኻልእ መደብ ክንራኸብ ተስፋ ገብር። የቐንየለይ፣ ክብረት ሃብኪ። ክቡራት ሰማዕቲ ሬድዮ ኤረና፣ ምስ ጋዜጠኛ ትዕግስቲ ፍስሃየ፣ ሕጂ እውን ጋዜጠኛ ኤሪሳት ኮይና ትሰርሕ ዘላ፣ ዝገበርኩዎ ንደቂ ኣንስትዮ ዘተኮረ መደብ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ሰላም።